ኤርትራ ኣብ ዝተፈላለየ ቅርጺ መሬት ዝተፈላለየ ኩነታት ኣየር ኣለዋ። ትሽዓተ ብሄራትና ድማ ኣብ ዝተፈላለየ ክሊማ ዘለዎ ቦታታት ዝርከቡ ኮይኖም፣ ነፍሲ ወከፎም ነናቶም ባህልን ልምድን ይውንኑ። ብኡ መጠን ከኣ ቅርጺ ኣቃውምኦም ክፈላለ ግድን ይኸውን። ንባህሪ ብዝኾነ መለክዒታት ክትገጥሞ ስለ ዘለካ፣ ምስኡ ንክትወሃሃድ ክትሓስብን ክትሰርሕን ወሳኒ እዩ። ንሎሚ እምበኣር፣ ዘዋሪት ካሜራና ንባህሊ ኣሰራርሓ ገዛ ብሄራትና ክትድህስስ እያ። መንበሪ ገዛ ንክትሰርሕ ብመጀመርያ በቲ ዘለኻዮ ከባብያዊ ኩነታት ኢኻ ትእዘዝ። ትነብረሉ ከባቢ ቆራሪ ምስ ዝኸውን፣ እትሃንጾ ገዛ ከመይ ገይሩ ካብ ቁርን ማይን ንፋስን ይከላኸለልካ ኢኻ ትሓስብ። ብመንጽር እቲ ሓሳብ ድማ ክውን ክትገብሮ ትግደድ። እዚ መብዛሕትኡ ግዜ ኣብ ከበሳታት ኢኻ ትጥቀመሉ። ኣብ ኣተሃናንጻ ባህላዊ መንበሪ ገዛ ነፍሲ ወከፍ ዝተፈላለየ እኳ እንተኾነ፣ ብሓፈሻ ክትሪኦ ግን ተመሳሳልነት እውን ኣለዎ። ህድሞ መብዛሕትኡ ብሄረ ትግርኛን ሳሆን እዮም ዝጥቀምሉ። ህድሞ ኣብ መብዛሕትኡ ቦታ ምስ ገበልኡ ክሰርሕዎ እንከለዉ፣ ብዘይ ገበላ እውን ይስራሕ እዩ። ንዕብየቱ ብዝምልከት ከከም ዓቕምኻ ክትገብሮ ትኽእል። ህድሞ ንክትሰርሕ እቲ ቀንዲ ተሰካሚ ኣካል ኣዕኑድን ገመልን ስለ ዝኾነ፣ ካብቶም ዝተረሩን ዝረጎዱን ኣግራብ ተዳልዎ። ኣሰራርሓ ህድሞ ንመጀመርያ ኣዕኑድ ኣናጻጺርካ ይትከላ። ተተኺለን ሽዱሽተ ዲኻ ክትገብሮ፣ ሽዱሽተ ዲኻ ከተመራርሖ፣ ከም ዓቕምኻ ሓሙሽተ ዲኻ ከተመራርሖ፣ ኣርባዕተ ዲኻ ከተመራርሖ፣ ብሰለስተ ማይ ቤት ኮይኑ ከም ዓቕምኻ ዝፈቕዶ ጌርካ ተቑመን። ምስ ኣቖምካየን፣ ኣዕኑድ፣ ገመል ኣግማል ወድቀን። ኣግማል ምስ ኣቖምካ ኸኣ ኣብ ሓርከም ትሰግር። ሓርከም ረቢብካ ምስ ወዳእካ ድማ ኣብ ምሖጽ ትኣቱ። ካብ ምሖጽ ከኣ ኣብ ቆጽሊ፣ ቆጽሊ ምስ ገበርና ድማ፣ ቆጽሊ ምስ ወዳእና ድማ ሳዕሪ ማዕሪ፣ ቃንጫ ኹን ሻምብቆ ኹን፣ ዝኾነ ቆጽለ መጽሊ ጌርና ድማ ብድሕሪኡ ሓመድ ንድብድቦ። ሓመድ ደብዲብና፣ ጽሩይ ሓመድ ጌርና ንድብድቦ። ደብዲብና ምስ ወዳእና፣ ማእኸሉ ነፋሕ ኮይኑ፣ ክልተ ጎኑ ወዳቕ ኮይኑ፣ ማይ ኩዖ ኮይኑ፣ ኣጎብጊብና ንሰርሖ። ንዘለኣለም ከኣ ጽቡቕ ከገልግለና። ብድሕሪኡ መንደቕ ነዲቕና ድማ ብመልክዕ ናይ ዓዲ እዩ ዝስራሕ። እዚ ክስራሕ ከሎ ብመልክዕ ናይ ዓዲ፣ ብሓገዝ ናይ ዓዲ፣ ዓዲ ነጊርካ እዩ ዝስራሕ። ሓደ ውልቀ ሰብ ኣቑሑትን እንጌራ ማይን ደኣ እዩ ዝቕርብ እምበሪ፣ ካልእ ዝገብሮ ነገር የለን። ንዓዱ ነግር፣ ዓዱ ተሓባቢሮም ብኸምዚ ተሰሪሑ ንመዋእል ከኣ ክገልገል ይነብር። ህድሞ ዘይከም ካልኦት ብድልዳሊኡን ኣቃውምኡን ፍልይ ዝበለ እዩ። ካብ ከባቢ ናብ ከባቢ ቅርጹ በበይኑ ክኸውን ይኽእል። ህድሞ ክሳብ ሰለስተ መእተዊ ሓደ መስኮት ከማልእ ይኽእል። ንውሽጣዊ ክፋላቱ ንዝምልከት፣ ኣብ ውሽጣ ትከፋፈል፣ ንውሻጠ ዝኸውን፣ ንእቶን ዝኸውን፣ ንእንዳማል ዝኸውን፣ ንንእዲ ዝኸውን፣ ሪኢኹሞ፣ ንእዲ ናይ ሰብኣይ፣ ውሻጠ ናይ ሰበይቲ፣ እዚ ኣብ ውሽጢ ተጋራሪጁ ድማ ብኸምዚ ንኸይድ። እቲ ትነብረሉ ከባቢ ብሙቐት ዝተዓብለለ ምስ ዝኸውን ከኣ ምስኡ ክትመሳሰል ትግደድ። እቲ ገዛ ፈኲስን ጸቕጢ ዘይፈጥርን ንክኸውን ብብዙሕ መኣዝናቱ ከፋት ትገድፈሉ። እዚ ድማ መብዛሕትኡ ግዜ ኣብ ቆላታት እዩ ዝረአ። ወፈራ ኣሎኒ ኢሉ ነቲ ጎራብቱ መንእሰያት ንዑ ይእክብ፣ ድሕሩ ይንደቕ። ምስ ነደቐ ኸኣ እቲ ዕንጨይቲ ብመሮ እንዳተዃለለ ይሰርሕዎ። እቲ ዕንጨይቲ ምስ ተወደአ እቲ ሳዕሪ ኸኣ ማይ ከም ዘይኽዑ ኸኣ ተጸፍጺፉ ብሳዕሪ ኸኣ ይዕጾ። መንጎ ኸኣ፣ ብመንጎኡ ናይ ኣንስትን ናይ ኣሰቡት ከኣ ይምቀል። እታ ገዛ ኸኣ ብውሽጢ ኸኣ ጎሖ ይበሃል ብሳሆ፣ ውሻጠ ኸኣ ብትግርኛ። ንሱ ኸኣ ናይ መንደቕ ኣይኮነን፣ ብውሽጢ ዝስራሕ ብዕንጨይትን ብቁጽሊ እያ እታ ናይ ውሻጠ ናይ ሰበይቲ ይሰርሑ። ሕጂ ንሳ ከም ክሽነ ትጥቀመሉ እታ ውሽጢ ብንእድኣን ብዛ ወገን ከኣ ናይ ደቂ ተባዕትዮ ስፍራ ከኣ ትኸውን እታ ናይ ሳሆ ማለት እያ። ኣጉዶ መብዛሕትአን ብሄራት ዝጥቀማሉ ኮይነን ንኽትነብረሉ ፈኲስን ጥዑምን መንበሪ ገዛ እዩ። ኣጉዶ ብሓፈሻ ተመሳሳሊ ቅርጺ እኳ እንተሃለዎ ኣብ ገለ ገለ ግን ውሑድ ፍልልይ ትረኽበሉ። ኣጉዶ ብሄረ ብሌን እንተርኢና ከም ናይ ትግርኛን ሳሆን እኳ እንተኾነ ኣብ ውሽጡ ብዓንኬላዊ ቅርጺ ተደራሪቡ ዝተኣሳሰረ ብምዃኑ ፍልይ የብሎ። ብዓቢኡ ከባብያዊ ፍልልይ ስለ ዘሎ ድማ ቁመት ኣነዳድቕኡን ሕብሪ እቲ ኣእማንን በበይኑ ይኸውን። ኣሰራርሓ ገዛ ብሄረ ኩናማ ኣጉዶ ብምዃኑ ብዝያዳ ምስ ናይ ብሄረ ብሌንን ናራን ብዙሕ ምምስሳል እኳ እንተሃለዎ፣ ደጋዊ ክፋሉ ብምሉኡ ብሳዕሪ ብምዃኑን ብቕርጻ ቅርጻ ብምስርሑን ፍልይ ዝበለ ጽባቐ የንጸባርቕ። ብውሽጡ ድማ ብላኻን ብቐጠንቲ ኣግራብን ብዓንኬላዊ ቅርጺ ክሳብ ታሕቲ ዝተኣሳሰረ እዩ። ኣብ ብሄረ ናራ ድማ እቲ መንበሪ ገዛን ቀጽርን ልክዕ ከም ናይ ኩናማ ብሳዕርን ኣግራብን ዝቖመ ኣብ ርእሲ ምዃኑ፣ ካብ ካልኦት ኣጓዱ ዝፈልዮ ነገር እንተ ደኣ ሃልዩ፣ ኣጉዶ ብሄረ ናራ ብውሽጡ ብፋኒት ማለት ብሕብራዊ ተንኮበት ዝተሸፈነን ዝተሰለመን ብምዃኑ ናይ ገዛእ ርእሱ ጽባቐ ይውንን። ኣብ ገሊአን ብሄራት መንበሪ ገዛ ብደቂ ተባዕትዮ ጥራይ ክስራሕ ከሎ፣ ኣብ መብዛሕትአን ግን ብኽልቲኡ ጾታ እዩ ዝካየድ። እዚ ሓፈሻዊ ተሳታፍነት እዩ ዘርኢ። ገበላ ከም ካልኣይ ገዛ ስለ ዝሕሰብ፣ ኣብ መብዛሕትአን ብሄራት ዝውቱር እዩ። ሜላ ኣነባብራ እቲ መሰረታዊ ነገር ስለ ዝኾነ፣ መንበሪ ገዛ ንክትሰርሕ እውን ካብዚ እዩ ዝብገስ። ገለ ገለ ብሄራትና ከም ሰበኽ ሳግም ወይ ድማ ኣብ ዝተፈላለየ እዋን ናብ ዝተፈላለየ ቦታ ስለ ዝንቀሳቐሱ፣ ቀዋሚ ኣሰራርሓ ኣይጥቀሙን። ገለ ንምጥቃስ፣ ኣሰራርሓ መንበሪ ገዛ ብሄረ ራሻይዳ ክንርኢ ንኽእል። ኣብ ብሄረ ትግረ እንተርኢና ድማ፣ መንበሪ ገዛ ብሄረ ትግረ ናይ ገዛእ ርእሱ ቅርጺ ይውንን። እቲ ብቐጠንቲ ኣግራብን ተንኮበትን ብተዘርጋሒ ገመልን ዝተተሓሓዘ፣ በቲ ካብ ኣብ መሬት ዝተተኽለ ባላ ዝተደገፈ እዩ። ጎኑ ድማ ብተንኮበት ዝተሸፈነ። መንበሪ ገዛ ብሄረ ዓፋርን ብሄረ ሕዳርብን ሙሉእ ብሙሉእ ብተንኮበት ዝተሸፈነ እኳ እንተኾነ፣ ዝተፈላለየ ቅርጺ ግን ኣለዎ። ኣብ ብሄረ ዓፋር እንተርኢና፣ ብዘይካ ከቢብ ቅርጽን ጸቢብ መእተውን ብሙሉእ ዝተሸፈነ እዩ። ናይ ብሄረ ሕዳርብ ግን ብዝሒ ከፋታት ኣለዎ። ሙሉእ ከቢብ ቅርጺ እውን የብሉን። እዚ በቲ ኣብ ውሽጢ ዘሎ ገታሪ ኣካል ኣግራብ እዩ ዝፈላለ። ናብ ዓፋር ከኣ እቲ ዕንጨይቲ ደቀቕቲ እዩ። እቲ ዕንጨይቲ ዝስርሖ እቲ ገዝኦም። ብደቂ ኣንስትዮ። እቲ ደቂ ኣንስትዮ ኸዓ ከም ብላኻ ይስራሕ። ደቂ ኣንስትዮ ይስራሕ፣ ብላኻ ይእሰር፣ ተኣሲሩ ብላዕሊ ተንኮበት ገይሮም ይዓጽዎ። መንበሪ ገዛ ብሄራትና መምስ ኩነታቱን ከባቢኡን ነናቱ ብልጫታት ኣለዎ። ብዙሕ ፍልልዩ ድማ ንብዝሒ ፈጠራውነትናን ኣቃውማናን የንጸባርቕ።